ሽን ክንብለን ደሊና ነርና፣ ግና የለዋን። ምስ መጻ ግን ንገርወን። ሕጂ እንቋዕ ደስ በለኩም። ኣብ ልብኹም ዝነበረ ዓበይቲ ኣኻውሕን ኣእማንን እግዚኣብሔር ኣንከራርዩ ጥልቂ ኣእትይዎ። እስኻትኩም ከዓ ሓዊኹም ኣለኹም። ይፈለጥኩም ኣይፈለጥኩም ሓዊኹም ኣለኹም። ምኽንያቱ ቅልጽም እግዚኣብሔር ኣብ ዘመናት ኣይተስተሓፍርን እያ። ንዓኻትኩም በቲ ተጓሳቒልኩሞ ዘለኹም፣ ጉሂኹሞ ዘለኹም፣ ሓዚንኩሞ ዘለኹም፣ ካብ ሕማም ይኹን፣ ካብ ድኽነት ይኹን፣ ካብ ጸበባ ይኹን፣ ካብ ሽግር ይኹን፣ ንሓንቲ ደቂቕ እኳ ኣምሊጥኩም ዘይትፈልጡ፣ ኣምላኸይ ቁልሕ ኢልካ ዶ ኣይትርእየንን ኢኻ እናበልኩም ለይቲ ለይቲ ትጽልይዎ፣ እግዚኣብሔር ሰሚዕዎ መሊሽልኩም። ንስኻትኩም ከበርቲ ጸወርቲ መንግስቲ ኣምላኽ ኢኹም። ከይተራእየ ከሎ፣ ከይተገለጸ ከሎ፣ ንሕና ብመንፈስ ቅዱስ ተመሪሕና ቃል ኣምላኽ ንነግረኩም ኣለና። ንስኻትኩም ናይ ክብረት ሰባት ኢኹም። ደቂ ኣንስትዮ ሓሚመን ብኣፈን ከፊተን ንሰብ ክነግርኦ ዘይከኣለን ዓይነት ሕማም ኣብ ውሽጢ ኣካላተን ዘሎ እግዚኣብሔር ግልብጥብጥ ኣቢልዎ። ዓንዲ ሕቖኽን ፈዊሽኩን፣ ክሳውድኽን ፈዊሽኩን፣ እነሆ ኣብ ኣጥዋትክን ዝስማዕክን ዝነበረ ቃንዛ ፈዊሽክን፣ ኣብ ኣካላትኩም መትረብ መተሓላለፍያ ሻምብቆ ንፋሳት ኣየራትኩም ዘሕመኩም ዝነበረ ፈዊሽኩም። ናይ ምሕዋይ ምሕዋይ ኣባኻትኩም ገይሩ፣ ናይ ምጥዓይ ምጥዓይ ኣባኻትኩም ገይሩ። ኮንግራቱሌሽን። ክብሪ ንእግዚኣብሔር ኣቦና። ናብ ቃል ኣምላኽ ክንከይድ። ኣብ ቃል ኣምላኽ ክንከይድ። ቃል እግዚኣብሔር ከምዚ ኢሉ ይዛረብ ኣሎ። ኣብ ግብረ ሃዋርያት ምዕራፍ 1 ቁጽሪ 7፣ ጎይታ የሱስ ክርስቶስ ካብ መቓብር ምስ ተንስአ፣ ቆጸራ ቋጺርዎም ነይሩ። ካብ ኩለን ከተማታት ይሁዳ ናብ ገሊላ መሪሕዎም። ኣብኡ ሓደ ዘረባ ተዛሪቦሞ። ንኹሉ ፍጥረት ደቂ ሰባት ኣብ ምድሪ ዘጨንቕ ነገር፣ ዘሸግር ነገር፣ ብሓደ ብጎይታ ብየሱስ ክርስቶስ ክፍታሕ ተዘይኮይኑ ብኻልእ ክፍታሕ ከም ዘይክእል ስለ ዝፈለጡን ስለ ተረዱን ሓደ ሕቶ ሓቲቶሞ። እቲ ሕቶ ዝሓተትዎ እንታይ እዩ? በዚ ወርሓት እዚ ዶ መንግስቲ እስራኤል ከተቕውም ኢኻ፣ ክትምስርት ኢኻ ኢሎሞ። መንግስቲ ናይ ኩሉ ሽግርካ ዝፈትሕ፣ ናይ ሕማምካ ዝፈትሕ፣ ናይ ድኽነትካ ዝፈትሕ፣ ናይ ጸበባኻ ዝፈትሕ፣ ናይ ክራይ ገዛኻ ዝፈትሕ፣ ናይ ፕሮሰስካ ዝፈትሕ ሓደ ንሱ ጥራይ እዩ። እዚ ሕቶ እዚ ዝሓተትዎ ኣነ ኣይመስለንን ብናይ ሓደ ሰብ ቋንቋን ዘረባን ሕጂ ብዛዕባ መንግስቱ ምምስራት ዘይምምስራት እንተዘይኮይኑ ካልእ ዘዋፅኣና ዓይነት ሕቶ እንተሓተትናዮ ቁም ነገር የብሉን። እቲ ንኣጠቓላሊ ንኹሉ ወዲ ሰብ ኣብ ገጽ ምድሪ ዘሎ ክፈትሕ ዝከኣሎ ስልጣንን መንግስትን እዩ ኢሎም ስለ ዝሓሰቡ ይመስለኒ። ደሓር እቲ ሓሳባቶም ቅኑዕ እዩ ነይሩ። ጎይታ እውን ተቐቢልዎ፣ ተቃውሞ ኣይገበረሉን። ግና እንታይ ኢልዎ? ኣቦ ብዝመደቦ ዘመኑን ግዜን ክትፈልጡ ንዓኻትኩም ኣይተዋህበን። ኣነ ካብ ምዉታን ከም ዝተንሳእኩ ግና ናብ ገጽ ኩላ ምድሪ ምስክረይ ምእንታን ክትኮኑ፣ ካብ የሩሳሌም፣ ይሁዳ፣ ሳማርያ ክሳዕ ወሰን ምድሪ ምስክረይ ክትኮኑ ኢኹም ኢልዎም። ሓይሊ እቲ ልዑል ከጽልለኩም እዩ። ሓይሊ እቲ ልዑል ክፈስስ እዩ። ቅብኣት እቲ ልዑል ኣብ ልብኹም፣ ኣብ መነባብሮኹም፣ ኣብ ህይወትኩም፣ ኣብ ጉዕዞኹም ኮይኑ ጉዳይ ናይዛ ምድሪ እዚኣ ክፈትሕ እዩ። ብጂኦግራፊካሊ ሎኬሽን ክትሪኣ ከለኻ ኣይሁድ፣ እስራኤል፣ ዋላ የሩሳሌም ሓንቲ ክንዲ ፍረ ኣድሪ እትኣክል እያ። ብናይ ዓለም መርኣያ ክትሪኣ እንከለኻ ማለት እዩ። ግና እግዚኣብሔር ኣብዚኣ ተወሲኑን ተደሪቱን ክተርፍ ኣይደለየን። ናና ጀነሬሽን እውን ኣይነበረን ኣብቲ ሰዓት እቲ። ንሕና ክንመጽእ ግና ኣብ ቁጽሪ እግዚኣብሔር እትዋት ነርና። ክብሪ ንእግዚኣብሔር ኣቦና ይኹን። ኣሜን ዶ? ደቀ መዛሙርቲ መሲልዎም ዝነበረ ሎሚ ከይዱ ጽባሕ ዝመጽእ መሲልዎም። ከምኡ እውን እዩ ድመስል። ዋላ ሃዋርያ ጳውሎስ ንትንሳኤ እንተርከብኩ ኢሉ ተዛሪብሉ ነይሩ እዩ። ግና ትንሳኤ ሽዑ ኣይኮነን። ምክንያቱ ንሕና ኣብዚ ወለዶ እዚ፣ ኣብ ጀነሬሽን እዚ ክንፍጠር ኣብ ኣእምሮ እግዚኣብሔር ተቋፂርና ስለ ዝነበርና፣ ናይዚ ቃል እዚ ኣገልገልትን ዓየይትን ሰማዕትን ተቐበልትን ምእንታን ክንከውን ኢሉ፣ ናይ መንግስትን ክብረቱን ተቐበልቲ ምእንታን ክንከውን ኢሉ ክሳብ ኣብዚ ቆፂርና፣ ክሳብ እዛ መዓልቲ እዚኣ ጸኒሑ። መንግስቲ ጎይታ ክትመጽእ እያ። ምስ መጸት ኩልና ሽዑ ደቂ ክብረት፣ ደቂ ስልጣን፣ ደቂ ሓይሊ፣ ደቂ እቲ ልዑል ተባሂልና ክንጽዋዕ፣ ብኣተሓሳስባ ኣእምሮና ሕጂ ክንግምቶ ክንግምግሞ ኣይንኽእልን ኢና። ኣዝዩ ዓብዪ እዩ። ኣብ ምድሪ ሕጂ ነገስታት ኣለዉ፣ ዓበይቲ በልዎም ንኣሽቱ፣ ሽግር ናይ ሰብ ኣይፈትሑን እዮም። ሽግር መምጻእቲ እዮም። ከመይ ተበልኩምኒ፣ እታ ንሶም ተቐሚጦማ ዘለዉ ዙፋንን ኮረሻን በቲ ንስኻትኩም ትህቦ ግብሪ ንጉስ ብኡ እያ ተጸይራ ትኸይድ። ንሱ ዝስልጥነሉ፣ ንሱ ዝሕጎሰሉ፣ ንሱ ሽመትን ስልጣንን ዘተዓባብየሉስ ንሕና ከፊልና ኣብቲ ስልጣን ነቐምጦ። ንሕና ለመንቲ፣ ንሕና ንሓንቲ መዓልቲ እኳ ሓሚምና ኣብ ቤት ሕክምና ወሲዶም ኣሕውዮምና ኣይፈልጡን። ንሓንቲ መዓልቲ እኳ ክራይ ገዛ ከፊሎምልና ኣይፈልጡን። ሽግር ናይ ሰብ ክፈትሑ ኣይኮኑን ኣብ ስልጣን ተቐሚጦም፣ ንናይ ክብረት ርእሶም እዮም። ከዳናግሩና ከታልሉና ግና፣ ሰረቕትን ዓመፅትን መጺኦም ከይዕምፁኹም፣ ቀተልቲ መጺኦም ምእንታን ከይቀትልኹም፣ ሃገር ምእንታን ከይትውረር፣ ብከተት ክተት ኣዋጅ ነጋሪት ጋዜጣ ጌርና ሃገር ሙሉእ ኣኽቲትና ነዛ ሃገር እዚኣ ኣብ ደሓንም ሰፋርን ከነቐምጣ ኢና ኢሎም ብኣታላሊ ዝኾነ ኣተሓሳስባ ንኣእምሮና ማሪኾም ግብሪ ንጉስ ክንከፍል የገድዱና። ግብሪ ንጉስ ከፊልና ንሕና ኣብ ስልጣን ነቐምጦም። ተገልቢጦም ንዓና የኽፍሉና። ንሕና ንጠሚ፣ ንሶም ይጸግቡ። ንሶም ይሓውዩ፣ ንሕና ንሓምም። ስለዚ ኣብ ምድሪ ዘለዉ ስልጣናትን ገዛእትን ንሓንቲ ደቂቕ እኳ ሽግር ናይ ሰብ ፈቲሖም ኣይፈልጡን። እቲ ሽግር ናይ ሰብ ዝፈትሕ ጎይታ የሱስ እዩ። እዚ ሰብኣይ እዚ ሞይቱ ዝተንስአ ንሞት ከም ቅብኣትን ከም ዘይትን ከም ዘሐጉስ ነገርን ከም መዓርን ከም ዝብላዕን ከም ዝስተን ተጠቂሙሉ፣ ፈትየ፣ ፈቒደ፣ ተረዲኤ እየ ዝወስዶ ዘለኹ ኢሉ ፈትዩ ተረዲኡ፣ ንናትና ሞት ሞይቱ፣ ንናትና ስቅያት ተሳቕዩ፣ ንናትና ጎስቁልና ኩሉ ተጋሳቒሉ ሓሊፉ፣ ንብልሒ ሞት ምስ ቆረዛ፣ ንኣፍ ደገ ሲኦል ምስ ዓጸዋ፣ ጎይታ ሕጂ ኣብ ልዕሊ ኩሉ ናይ ምግዛእ መብትን ስልጣንን ኣለዎ። ትፈቕድሉ ዶ? ትፈቕዱ ዶ? እልል በሉ። ወ እልል ዘይትብል ነፍሲ የላን። እልል በል። እልል በል ነፍሲ። ሓጎስኪ ይገለጽ፣ ክብረትኪ ይገለጽ። ሓይሊ፣ ስልጣን፣ ክብሪ እግዚኣብሔር ኣምላኽ ኣብ ልዕሌኹም። ሕጂ ክንዕቅኖ ኣይንኽእልን ኢና። ቋንቋን ቃላትን ክንረኽበሉ ኣይንኽእልን ኢና። ምኽንያቱ በቲ ክመጽእ ዘለዎ ሕጂ ንዕኡ ዝኸውን ቪዥን ወይ ራእይ ኣይረኸብናን ኣለና። ኣሜን ዶ? ሕጂ ዳሕራይ ግን ክንረኽቦ ኢና። ክንረኽቦ ኢና። ኣብ ምድሪ ዘለዉ ነገስታት እንታይ ይገብሩ ኢልኩም ድሕሪ ሓቲትኩምኒ፣ ኣብ ካልኣይ ነገስቲ ምዕራፍ 6 ቁጽሪ 26 እንታይ ተዛሪቡ ኣሎ መስለኩም? ኣብ ዘመን ኤልሳዕ ኣብ ዝነበረሉ እዋን፣ ኤልሳዕ ኣብቲ ዮራም ዝነግሰሉ ዝነበረ ዘመን ዝነበረ እዩ። ዮራም ወዲ ንጉስ ኣክኣብ እዩ። ንሓዛኤል ከዓ ሓዉ እዩ። ቀዳማይ እዋን፣ ኣብቲ ቀዳማይ እዋን ሓዛኤል ነጊሱ ነይሩ፣ 2 ዓመት ከይገበረ ሞይቱ እዩ። ተሪፉ ዘሎ ዮራም እዩ። ዮራም ስልጣን ናይ ኣቦኡ ሒዙ ኣብ ወንበር ተቐመጠ። እስራኤላውያን ኣብቲ ሰዓት እቲ ብጥሜት የሕለውልዉ ነበሩ። ድማ ቤንሃዳድ ንጉስ ሶርያ መጺኡ ከዓ ከቢብዋ። ጥሜቶም ከይኣኽሎምስ መከራ፣ መከራ ኣብ ርእሲ መከራ። ሓጢኣት ከምኡ እዩ ዝገብር። ሓጢኣት በዓል ዕዳ እዩ። ሓጢኣት ዕዳ እዩ ዘኽፍለካ። ዓመፃ እስራኤላውያን ከምዚ ምስ ኮነ፣ ኤልሳዕ ኣብ ዶታን እዩ ዝነበረ። ንጉስ እስራኤል ከዓ ኣብ ሳማርያ እዩ ዘሎ። ሓደ እዋን ቤንሃዳድ እንታይ ገይሩ? ንሓንቲ ቦታ ከሊልኩም ጋሪድኩም ከርድንዋ፣ ሕዝዋ ኢልዎም። ከይዶም ከርዲኖም ሒዞማ። ግን ሓደ እስራኤላዊ ዝወፅእ ኣይነበረን። ደሓር ቤንሃዳድ እንታይ ኢልዎም ነቶም ሶርያውያን? ካባናሲ ዕርክነት ወይ ምሕዝነት ዘለዎ ምስ እስራኤል ንጉስ ዶ ገለ ካባና ይርከብ ይኸውን ኢሉ ሓቲትዎም። ከምኡ ይኮነን ጎይታይ፣ ምኽንያቱ ሓደ ኤልሳ ወዲ ሻፋጥያ ዝበሃል ነቢ ኣሎ። ኩሉ እቲ ብሕልፍኛኻ ኮይንካ ትሪኦን ትገብሮን ንሱ ይፈልጦ እዩ፣ ንሱ እዩ ከምኡ ኢሉ ሓቢርዎም ኢሎም ነጊሮም። ንሱ ኸዓ ወተሃደራት ኣኽቲቱ፣ "ኬድኩም ሒዝኩም ነዚ ሰብኣይ እዚ ኣምጹለይ" ኢሉ ናብ ዶታን ለኣኾ። ሕጂ ንሳቶም ክመጹ ከለዉ ንሓደ ሰብኣይ ሲ ክንድዚ ዝኣክል ሰራዊት እንታይ ከም ዘድለየ ኣይትፈልጥን ኢኻ። ምስ መጽዎ እቲ ጊልያ ናይ ኤልሳ ምስ ረኣዮ፣ "እዚ ዘይበሃል ሰራዊት መጺኦም ክሕዙኻ" ኢሎም ሓቲትዎ። "ኣጆኻ" ኢልዎ፣ ኣዒንቲ ክፈተሉ ኢልዎ፣ ንእግዚኣብሔር ኣዒንቲ ከፊትሉ። ሰራዊት ሰማይ እዚ ዘይበሃሉ ዙርያን ከባቢያን መሊኦም ነይሮም ኣብ ሰዓት እቲ። ድሓር እዞም ሰራዊት መጺኦም ንኤልሳ ክሕዝዎ ምስ ሓሰቡ፣ "ኤልሳ ንመን ትደልዩ ኣለኹም?" ተበሎም። "ንኤልሳ ደሊና" እንተበልዎ፣ "ኣበይ ከም ዘሎ ክነግረኩም እየ ንዕና" ኢሉ ሒዝዎም ናብ ሰማርያ ወሲድዎም። ኣብ ሰማርያ ንጉስ መን ነይሩ? ዮራም። "ነዞም ሒዝካ ማሪኽካ ኣምጺኻዮም ዘለኻ ሰራዊት ናይ ሶርያስ ክቐትሎም ዶ ኣቦይ?" ኢልዎ። "መን ዝሓዘልካን መን ዝማረኸልካን ክትቀትሎም? እንጀራ ኣብሊዕካን መግቢ መጊብካን ንዓዶም ሰደዶም" ኢሉ ምስ ነገሮ፣ ናብ ዓዶም ኣብሊዑ ንዓዶም ሰዲድዎም። ቀጺሉ ክልተ ኣንስቲ ንውላደን ጠጢቐን ክበልዕኦም ንደቀን ተሰማሚዐን። እንታይ ነገር እዩ እዚ? ደቅኻ ጠጢቕካ ትበልዖ? ዘይትመውት። ግን ንሳተን ተሰማሚዐን። ነቲ ህፃን ሓደ ጠጢቐን በሊዐንኦ። እቲ ሓደ ኻን ጽባሒቱ ሃብኒ ተበለት ተኸሊኣታ። ሃዲማ ጎያ ከይዳ ናብቲ ንጉስ ጥርዓን ክትጠርዕ። እቲ ንጉስ ከኣ ሽግራ ዝፈትሓላ መሲልዋ እዩ። ወይ ውላዳ ዘምጻላ መሲልዋ እንተ I don't know። ግን ነቲ ወዳ ክብላዕ ከም ዘለዎ ጥራይ ኣንሳ ትጠርዕ ዘላ። እንታይ ኮንኮ ተበለታስ፣ "ወደይ ጠጢቕና በሊዕናዮ ትማሊ፣ እዚኣ ኸዓ ሕጂ ወድኻ ሃብኒ ተልኳ ከሊኣትኒ። እሞ ካብ ዓውዲ ዶ ካብ መጽዎ ቐይኒ ኣነ ፍታሕ ከምጻልኪ?" ኤልሳ ወዲ ሻፋጥ እያ። ሎሚ ለይቲ ግን ርእሱ ኣብ ምስኡ ተሓዲራ፣ "ኣማልኽተይ ከም ዝግበሩኒ ከም ዝወስኹኒ" ኢሉ። ኤልሳ እንታይ ገይርዎ? ኤልሳ ንንጉስ ዮራም እንታይ ገይርዎ? ኣብ ልዕሊ ኤልሳ ክንዚ ፈኸራን ጃህራን እንታይ ኣምጾ? ደሓር ግና እቲ ነገር እናቐጸለ ምስ መጸ፣ ኤልሳ ኢልዎም ነቶም ምስኡ ዝነበሩ፣ "ጽባሕ ንግሆ ሳማርያ፣ ኣብቲ ቅድም ግና ሓንቲ ቁራጽ ርእሲ ኣድግስ ብ80 ብሩር ሲቃል ትሽየጥ ነይራ። ጽባሒቱ ግና ጽባሕ ንግሆ ክልተ መስፈር፣ ሓንቲ መስፈር ስገም ብ2 ብሩር ሲቃል ክሽየጥ እዩ። ጽባሕ ራህዋ ክኸውን እዩ፣ ጽባሕ እንጀራ ክኸውን እዩ፣ ጽባሕ መግቢ ክኸውን እዩ" ኢሉ ምስ ነገሮም፣ እዚ ነገር እዚ ከመይ ኢሉ ክኸውን? እንተወሓዱ 120,000 ዝኾኑ ሰራዊት ኣብቲ ናይ ሳማርያ ከባቢ ክወፁ ክኣትዉ ኣብ ዘይክእሉሉ ደረጃ ኣብፂሖሞም ነይሮም እዮም ከርዲኖም። ነዚኦም ብሓንቲ ለይቲ ሓደ መልኣኽ እግዚኣብሔር መፂኡ፣ እቶም ኩሎም ሰራዊት ናይ ሰማይ መፂኦም፣ ጭራሕ መራሕ ምስ ኮነ ህድማ ኮይኑ፣ ኩሎም ሰራዊት ናይ ደማስቆ ሃዲሞም ከይዶም፣ ኣቑሑቶም ንብረቶም ኩሉ ኣብኡ ተዛሕዚሑ ተሪፉ። ደቂ ሰማርያ ሽዑ ብኣርባዕተ ለምጻማት ንነብሶም ከድሕኑ እዮም ከይዶም እምበር፣ ነቲ ህዝቢ ሓልዮምሉ ወይ ሓሲቦምሉ ኣይነበረን። ከይዶም እንተረኣይዎ ግና ኣብቲ ቦታ ምስ በጽሑ፣ እዚ ዝኣመሰለ ነቲ ሓደ ቆልዑ፣ ነቲ ሓደ ቆልዑ፣ "እዚኣ ጽብቕቲ ኣይኮነትን፣ ከይድና ንንጉስ ንንገሮ" ኢሎም ነጊሮሞ። እቲ ንጉስ መጺኡ ድማ ነቲ ህዝቢ ምስ ኣበሰሮ፣ እቲ ህዝቢ ከይዱ ነቲ ሃብቲ ናይ ሶርያውያን ኣብ ሰማርያ ኣምጺኦም ተመገብዎ። ቆልዓ ጠጢቕካ ብላዕ፣ ህፃን ጠጢቕካ ብላዕ። እንታይ ዝመሰለ ዘመን እዩ? እንታይ ዝመሰለ እዋን እዩ? ነገስታት ካብዚ ከድሕኑኻ ኣይክእሉን። ነገስታት ካብቲ ብኸብድኻ ትውፅዖ ዘለኻ ወፃዕታት ምግብን እንጀራን ከምፁልካ ኣይክእሉን እዮም። ክራይ ገዛ ኣይከፍሉልካን እዮም። ፀገማትካን ንሓንቲ መዓልቲ ሓሚምካ ቤት ሕክምና ክወስዱኻ ኣይክእሉን እዮም። ኣይክእሉን፣ ኣይክእሉን እዮም። ንስኻ ካብቲ ስልጣን ኮፍ ተብሎም። እናጠመኻ ንስኻ ኮፍ ተብሎም። እናፀማእካ ንስኻ ኮፍ ተብሎም። ገንዘብ እስኻ ትኸፍል። ግብሪ ንጉስ እስኻ ትኸፍል። ግብሪ ንጉስ ኣይከፈልካን፣ ተኣትዋ። ኣበይ? ቤት ማእሰርቲ። ነገስታት ናይ ምድሪ እዚኦም ስርሖም እንታይ እዩ? ንስኻ ብዝገበርካዮ ግብርታት፣ ንስኻ ብዝኸፈልካዮ ገንዘብ እዮም ኣብቲ ወንበር ክቕመጡ ዝኽእሉ። ጎይታ የሱስ ክርስቶስ ግና ርእሱ ዋጋ ከፊሉ ነታ መንግስትነት ኣውሪሹ ደቂ ሓያል ሓያላን ክትኮኑ ምእንቲ ምድሪ ሲኦል ዓጽዩ ኣብታ ክብሩ ቋጺሩናን ኣቐሚጡናን። እዚ ብቋንቋን ብዘረባን ጥራይ ሰሚዕና ንሓልፎ ነገር ኣይኮነን። ሞትን ትንሳኤን ምስክር ናይ ጎይታ የሱስ ክርስቶስ ብቑዕ እዩ። ኣሜን ዶ? ብቑዕ እዩ። ሕጂ እዚ ብቕዓት እዚ ንዓኻትኩም ክብረትን መንግስትነትን ከም ዘላትኩም ፈሊጥኩም ነዚ ጸበባ እዚ ጸበባ ኣይኮነን። ንስኻትኩም ብወዲ ኣምላኽ እመኑ፣ እቲ እንተዘይህሉ ብበልኩኹም ነይረ ኢሉ። እቲ ብኣይ ዝኣምን ብህይወት ክነብር እዩ፣ እንተሞተ እኳ ብህይወት ክነብር እዩ። እኳ እንታይ ዘረባ እዩ እዚ? ሞትን ህይወትን ከመይ ገይሩ ማዕረ ማዕረ ኸይድ? እንተሞተ እኳ ብህይወት ክነብር እዩ፣ እንታይ ማለት እዩ? እንተ ጠመኻ እኳ ክትጸግብ ኢኻ፣ እንታይ ማለት እዩ? እስኪ ተርጉሞ። ጠምየ እንድየ ዘለኹ፣ እወ፣ ግን ናብ ጽጋብ ክቕየር። መዓስ? መዓስ ንዝበሃል ነገር ክትምልሾ ኣይትኽእልን ኢኻ። ሞት ሰለስተ ሽም እዩ ዘለዋ፣ ሰለስተ ገጽታ እዩ ዘለዋ። እቲ ሓደ ሸነኽ ሽም ኣለዋ፣ እቲ ሓደ ሸነኽ መልክዕ ኣለዋ፣ እቲ ሓደ ሸነኽ ከዓ ሓይሊ ኣለዋ። እታ ሞት እትበሃል ደላ ናብ ደቂ ኣምላኽ ዕረፍቲ እያ እምበር ሞት ኣይኮነትኒ። ሽም ቀይራ እያ፣ ሽም ለዊጣ እያ። ምክንያቱ እቲ ናታ ሓይላ ተመንዚዑ እዩ። ሓይሊ ናይ ሞት ሲኦል እዩ ነይሩ፣ ሲኦል ተዓጽዩ እዩ። ኣሜን ዶ? ኣሜን ዶ? ኣብ ቤት ኣቦይ ብዙሕ ማሕደር ኣሎ። ልቦም ኣይሸበር፣ ብኣይ እመኑ፣ ብኣምላኽ ከዓ እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። እቲ እንተዘይህሉስ ምበልኩኹም ነይረ። ስፍራ ከዳልወልኩም እኸይድ ኣለኹ። ተመሊሸ ኸዓ መጺአ ክወስደኩም እየ። ኣብቲ ኣነ ዘለኹ ኸዓ ንስኻትኩም ኣብኡ ክትህልዉ ኢኹም። ደቂ ክብርን ደቂ መንግስትን ኢኹም። ብየማንኩም ብጸጋምኩም ሃብታማት ኢኹም። ብየማንኩም ብጸጋምኩም እትጽገሙሉ ጸገም የለን። በዓል ክራይ ገዛ መጺኡ ኣየሸግረኩምን እዩ። ሽዑ ደቂ ነጻነት ኢኹም። ሽዑ ናብቲ ዝነበርኩሞ ሰፈር ወለለለለለለ እናበልኩም ናይ ምንባር ዕድልኩም ገፊሕ ሰፊሕ ክኾነልኩም እዩ። ሕጂ ኸ ብጭቆና፣ ሕጂ ኸ ኩሉ ዕዳ ብዕዳ። ገዛ ምስ ከትኩም ሕጂ እንታይ ክበልዕ፣ እንታይ ክሰቲ እየ? ሕማም እንተኾይኑ ከዓ ኮፍ ኢሉ ኣብቲ ኣፍ ደገ ገዛኹም ዝፅበየኩም ዘሎ ኮይኑ ይስምዓኩም። እቲ ሕማም ዋላ ብኣፍካ ከፊትካ ከማን ክትዛረቦ ዘይትኽእል ኣጓሳቋሊ መሰቀዪ ዝኾነ ዓይነት ሕማም ኣብ ኣካላት ስጋ፣ ኣብ ኩሉ መተሓላለፊያ ሸምብቆ ንፋሳት ኣየራት፣ ኣብ ኩሉ መተሓላለፊያ ሸምብቆ መትረብ ናይ ደም እኖ እናተቓጸወ ኣካላት ስጋኹም ዘሰቅየኩም ስቅያት ነዚ እግዚኣብሔር ኣምላኽ ስዒርዎ እዩ። ተሳዒርካ ኢኻ በልዎ። ተሳዒርካ ኢኻ በልዎ። እቲ ዝኣምንሲ እንተሞተ እኳ ብህይወት ክነብር እዩ። እቲ ዝኣምንሲ እንተሓመም እኳ ክፍወስ እዩ። ትንቢት ጥራይ ኣይኮነን። ሕጂ ከምኡ ኢላቶ እኳ ማርታ ንጎይታ የሱስ ክርስቶስ ክትንስእ ትበላ። እዎ ዳሕራይ እዋን ዶ? ኣቲ ሰበይቲ፣ እቲ ዳሕራይ ዝመጽን እዚ ሕጂ ዘሎን ሓደ እዩ። እዚ ኣነ ዝብለኪ ዘለኹ ሕጂ ኣልኣዛር ክትስእ እዩ። ሕማም ሕጂ ክትሓዊ ኢኻ። ሕማም ኣጸቢቑ ክፉእ እዩ። ድኽነት ክፉእ እዩ። ኣሕዋተይ፣ ናይ ክብሪ ክብሪ መንግስቲ ጸወርቲ ተሸከምቲ፣ ኣብ ቅድመ እግዚኣብሔር ከም ክቡራን ኮይንኩም እትረኣዩ ደቂ ሰባት ኢኹም። እግዚኣብሔር ንዓኻትኩም ካብ ሕሬት ሕሬት ዝሓረየኩም እዩ። እግዚኣብሔር ዝሰርሖ ስራሕ ኣበይ ይመስለኩም? ኣብ 0 ሰዓት እዩ ዝሰርሕ። ብተመክሮ ዶ ክነግረኩም? ተቐሪብኩም ዶ ኣለኹም? ተቐሪብኩም ጽንሑ። ኣነን ካሕሳይን ኣድሓኖምን ንመጀመርያ ግዜ ወንጌላውያን ወጺና፣ 6 ወርሒ ኣብ ጾም ጸሎትን ምስ ጸናሕና፣ ሓደ ሰብ ካብ መንደፈራ መጺኡ ማይ ጥምቀት ኣጠምቑኒ ኢልና። ሓራይ ኢልና ሒዝናዮ ናብ እምባ ደርሆ ከድና። ኣብ እምባ ደርሆ ሓደ ዲጋ ዝኣመሰለ ማይ ሓሬት እዩ። ኣብኡ ኣቲና ከነጠምቖ ምስ በልና፣ ኣብ ጎረርና በጺሑ ማይ። ድሓር ከነጠምቖ ክንብል ክልተ ኣእዳውና ከምዚ ጌርና ጥቕስ ከነብሎ እንከለናስ ርእሱ ኣብያትና። ከምዚኣ ኢሉ ፈሪሁ እኮ እዩ። ከምዚኣ ኢሉ ኣብዩና። ዋእ፣ ነዘን ክልተ ኣእዳውና ሒዝናዮ ዝነበርና ፈኒና ነታ ርእሱ ትጠልቀሉ መገዲ ክንገብር ኣብቲ ማይ ኣጥሊቕናዮ። ንሱ ተወናጪፉ ናበይ ኣትዩ? ናብቲ ቀላይ ኣትዩ። እቲ ቀላይ ከኣ እናዓሞቐ እዩ ዝኸይድ። ሓሬት ከኣ እዩ፣ ኣየረኣየካን እዩ። ንሕና ንዕኡ ከነውፅእ ክንብል ደድሕሪኡ ተሰዓብና፣ ስሒብና ናብቲ ቀላይ ኣትዩ። ንሱ ወፂኡ፣ ንሕና ግና ኣቲና። ሓወይ ካሕሳይ ሓምቢሹ ይኽእል እዩ፣ ኣነ ግን ሓምቢሸ ኣይክእልን እየ። ወይ ጋዶ ተበልኩ ተበልኩ ቤን ንፋስ ከዓ ደፊኡ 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 ናብቲ ማይ የእትዩኒ። ዋ፣ ሓንቲ ቃል ተዛሪበ፣ የሱስ ኢለ። እዛ ኢደይ ከምዚኣ ገይረ ሓፍ ኣቢላ ንውሽጢ ቁልቁል ኣፈይ ኣትየ። ምስ ኣተኹ ክንደይ ሊትሮ ኸውን እቲ ማይ ከም ዝሰተኹ ኣነ ኣይፈልጥን እየ። ምስ ሰተኽዎ ከብደይ ማይ ዘቕቢቡ ታሕቲ ወሪደ። ታሕቲ ምስ ወረድኩ ሕጂ መን ይምጻእ? ኣቦ የለ፣ ሓው የለ፣ ሓፍቲ የለ፣ ክኢላ የለ፣ ፈላጥ የለ። መን ይምጻእ? ዝመጽእ ዋላ ሓደ ፍጥረት የለን። ወይ እግዚኣብሔር ዓሳ ከዳሉ ድዩ ከም መን እዩ? ከም ዮናስ ዓሳ ድዩ ከምጽእ ወይ መልኣኽ ድዩ ክመጽእ? We don't know። ተፈልጠ ነገር የለን። ከይደ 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 ዘቕቢበ ማለት እዩ። ታሕቲ መሊአ። ታሕቲ ምስ ወረድኩ ድምፂ መፂኡ። እቲ ድምፂ እንታይ ኢልኒ? ዝወደይ፣ ነቲ ብእግርካ ዝረገጽካዮ መሬት በእዳውካ ሓዞ። ነቲ ዝሓዝካዮ መሬት ከይፈነኻዮ ኣንፈትካ ከይቀየርካ ንቕድሚት ገጽካ ውጻእ። መሬት መሬት እናሓዝካ ውጻእ ኢሉኒ ወፅየ። ኣብ 0 ሰዓት፣ ኣብ 0 ሰዓት የለን። እቲ ድምፂ እቲ ከመይ መፂኡ፣ በየን መፂኡ ኣነ ኣይፈልጥን እየ። ከማ ገይረ ሒዘ ምስ ወፃእኹ ገረወኛ ዝኸውን ማይ ካብ ኣፈይ ፈሲሱ ሓውየ ጥዕየ ቅድሚኹም ሕጂ እነኹ መላለስ። ኣሜን ዶ? እግዚኣብሔር ርእየኩም ኣሎ። ጸበባኹም ርእዮ ኣሎ፣ መከራኹም ርእዮ ኣሎ። ኣብ 0 ሰዓት ከተፍ ክብል። ሕጂ ናብ ንጉስ ዮራም ክንምለስ፣ ጎይታ የሱስ ክርስቶስ በዓል ስልጣን፣ በዓል ግዝኣት፣ በዓል ሓይሊ፣ ንኹሉ ዝቆጻጸር፣ ኩሉ ዝፈልጥ፣ ውሽጢ ዝፈልጥ፣ ደገ ዝፈልጥ፣ መጻኢኻ ዝፈልጥ፣ ዘለኻዮ ዝፈልጥ፣ ኩሉ ይፈልጦ እዩ። ኣብ ቅድሚ ዓይኑ እተሰወረ ነገር የለን። እግዚኣብሔር ንዓና ኣብዚ ምድሪ እዚ ዘምጽኣና ሓሳብ መደብ ምኽሩ ብመንፈስ ቅዱስ ኣቢልና ምእንቲ ክንፈልጥ እዩ። እዚ ጸበባ እዚ ናብቲ ራህዋ ከብጽሓና። እስራኤላውያን ኣብ ሰዓት እቲ መረራ ምስ መረሮም ብጥሜት ደቀን ብሓዊ ጠጢቐን ክበልዓ ኣብ ታሪኽ ተሰሚዑ ተራእዩን ኣይፈልጥን። እግዚኣብሔር ካብ ከምዚ ከድሕኖም ነፍሶም ብውሽጢ ዓይኒ መርፍእ ከም እትሓልፍ ኮይና ይስምዖም ነበረ። መከራን ጸበባን ከቢብዎም ነበረ። በዚኣ ክንወጽእ ኣይንኽእልን ኢና ይብሉ ነይሮም። እግዚኣብሔር ካብ ሰማይ ተዋጊኡ 120,000 ዝኾኑ ሰራዊት ካብ ሃገር እስራኤል ደማስቆ ኣባሪሩ ናብ ደማስቆ ሰዲድዎም። እግዚኣብሔር ከዓ ንህዝቡ ነፃ ኣውፅእዎ። እንታይ ዓይነት ኣሰራርሓ እዩ? ይገርመኩም እዩ። ግን ደቂ ኣምላኽ ምሕረት ክገብሩ ከለዉ ሲ እንታይ ይስምዖም? ንርእሶም ኣብ ጸበባን ኣብ መከራን ኣትዮም እናኸለዉስ ምሕረት ካብ ኣምላኽ ዝልምኑስ ከመይ እዩ? ኤልሳዕ ኣብቲ ሰዓት እቲ ፈተውቱ ኣይኮኑን፣ ኣኽበርቱ እውን ኣይኮኑን ሒዝዎም ካብ ዶታን ናብ ሳማርያ ዝኸደ። ነዚኣቶም እንጀራ ኣብሊዕካን መግቢ መጊብካን ስደዶም ምስ ተባህለ፣ ኢድ እግዚኣብሔር መጺኣ ክትዋጋዕ፣ ንእስራኤላውያን ነጻ ኣውጺኣቶም። ካብ ዓመጾም ካብ እግዚኣብሔር ኣውጺእዎም፣ ሓራን ነጻን ወጺኦም። በታ ሰዓት እቲኣ ተሓጉሾም፣ እንጀራን መግብን በሊዖም፣ ኣብ ከተማ ሳማርያ ናይ ምንባር ዕድል ኣጋጢምዎም። ከምዚ ኮይኖም ይኸዱ ነይሮም። ኣጋር እመቤታ ሳራ ምስ ኣባረረታ፣ ምስ ኣሰናበደታ፣ ኣብ ምድረ በዳ ነፍሳ ብጽምኢ ማይ ክትመውት ኣብ ተቓራረበትሉ እዋን፣ መልኣኽ እግዚኣብሔር መጺኡ፣ ማይ ኣብ ዘይብሉ ማይ ኣውጺኡላ። ማይ ሰትያ ንድሕሪት ናብ ሳራ ንክትምለስ ትሕት ኢላ ምስኣ ክትቅመጥ መኺርዋ። ከምዚ ገይራ ትኸይድ ነበረት። እግዚኣብሔር ኣብ ማእከል ጸበባ ናይ ሞትን ናይ ህይወትን ናይ ደቂቓ ደቂቕ ኣብኣ እዩ እግዚኣብሔር መልሲ ዝምልሸልካ። ከምዚ ክኸውን ከም ዘለዎ ኸዓ ኣእምሮና ክፈልጥ ክኽእል ኣለዎ። መሲልዎ እምበር ሕማም፣ መሲልዎ እምበር ድኽነት ዝነብር መሲልዎ ምሳና ኣይነብርን እዩ። ወዲ ኣምላኽ፣ ወዲ ኣምላኽ ንዓና ንምድሓን ዝገበሮ ኣስተዋፅኦ ማንም ካብ ደቂ ሰባት ክገብሮ ዝኽእል የለን። ከምዚ ገይሩ ንሱ ግና ኣብ ቅልፅሙ ዝፀወረና፣ ኣብ ውሽጢ ዝፀወረና፣ ክንጠሚ ከለና ኣይፈለጠን፣ ክንፀሚ ከለና ኣይፈለጠን፣ ዓቕልና ክፀበና ክጨንቀና ከሎ ኣይፈለጠን። ይፈልጥ እምበር። ሰበይቲ ምንም እኳ ወዳ ዘይትርስዕ እንተኾነት፣ ኣነ ግና ኣብ ቅልፅመይ ወቂተኩም እየ እሞ ኣይርስዓኩምን እየ ኢሉ። እግዚኣብሔር ኣስማትና ኣበይ ተፅሒፍዎ? ኣብ ቅልፅሙ፣ ኣብ ኢዱ ወቂጥና። ከንብበና እንተኾይኑስ ቀልጢፉ ከንብበና ይኽእል እዩ። ኣሜን ዶ? እግዚኣብሔር ፈታሕ ሽግር እዩ። ነገስታት ናይ ምድሪ ኣይከፍሉን እዮም። ሕማምካ ኣየገድሾም፣ ጥሜትካ ኣየገድሾም፣ ጽማትካ ኣየገድሾም፣ ኣየገድሶምን እዩ። ግብሪ ንጉስ ትኸፍል ትኸፍል፣ ኣይከፈልካን ትኣቱ፣ ትእሰር ማለት እዩ። ንስኻ ኢኻ ናቶም ሽግር ትፈትሕ፣ እሶም ኣይኮኑን ሽግርካ ዝፈትሑ። ጎይታ ግና ንሃና ሽግር እሱ ይፈትሕ። ኣሜን ዶ? ሽግርና ፈቲሑ ጎይታ ምስ መፀ፣ በዓል ክራይ ገዛ መፅዩ፣ ክትነብር ምእንታንሲ ዋጋ ናይዚ ክራይ ትኸፍል ኣይትኸፍልን ኣይብለናን እዩ። ክብለና እውን ኣይክእልን እዩ፣ ኣየርክበናን እዩ። ንሱ እውን ኣባና ክበፅሕ ኣይክእልን እዩ። ነዚ ነገር እዚ ብእጋርና ክንረግፆ ኢና። ጉዕዞና መጓዓዓዚና ትራንስፖርቴሽን ማለት እዩ። ብደመና ቋንቋና ሓንቲ፣ መልክዕና ሓደ፣ ሰብኣይ የለ ሰበይቲ፣ ኩልና ከም መላእኽቲ። ኣሜን ዶ? ኣሜን ዶ? ዋና መንግስቲ ተቋፃፃራይ ናይዛ ምድሪ እዚኣ። ሕጂ ሓንቲ ጾር፣ ሓንቲ ኣፕሊኬሽን ማለት ክበኩም። ንሕና ኣብዚ ምድሪ እዚ ኣጥሪና ዘሎ እግዚኣብሔር ሪቨንጀርስ ዲና ወይስ ናይ ምሕረት ሰባት ኢና? ካብ ክልቲአን ምረፁ። እንታይ ኢና? ናይ ምሕረት ሰባት። ሓቂ ተዛረቡ። ኣብ ውሽጥኩም ሕነ ክፈድዮ እየ ትብልዎ ሰብ ኣለኩም? ኣይተዓደልኩምን። ሕነ ክትፈድዩ ሪቨንጀርስ ኣይኮንኩምን። ንስኻትኩም ደቂ ምሕረት ኢኹም። ምሕረት ኢኹም። ኣብ ቅድሚ እግዚኣብሔር ቀሪብኩም ጸሎትኩም ክስምዓልኩም ድሕር ደሊኹም፣ ነቲ መራር መራራነት ኣብ ልዕሊኹም ክወርድ ጨካን ገዛኢ ዝጭፍልቐኩም ዝጥሕነኩም ዘሎ ንመልክዕ ክብሪ መንግስቲ ምእንታን ክትለብሱ እዩ። ካብቲ መከራ ውቃጦ ክመጽእ እዩ። እቲ ውቃጦ እዚ ቅርጺ ናይ ሓዊ እሳት መንፈስ ቅዱስ ማለት እዩ። ሰናይ መለኮታዊ ሕልና ዘለኩም ሰባት ኮይንኩም ኣብ ቅድሚ እግዚኣብሔር ክልተ እዳውኩም ኣልዒልኩም ብዘይ ኩራ፣ ብዘይ ንጽርጽሮት፣ ብዘይ ሓርቆት፣ ብዘይ ሕነ ምፍዳይ ብለውሃት ልቢ ኣብ ቅድሚ እግዚኣብሔር ጸልዩ። ነዛ ምድሪ እዚኣ ጸልዩ ኢላ ኣእዳውኩም ኣልዕሉ እስኪ። የማናይ ኢድኩም ኣልዕሉ፣ ኩልኩም ኣልዕሉ ብዘይ ስክፍታ። እዚ ናትካ እዩ በልዎ፣ ናተይ ኣይኮነን። ድሕሪ ሕጂ ስለይ ኣይኮንኩን ዝነብር፣ ኣይጠዓመንን ኣይመቀረንን። ኣነ ግና በዚ ጸበባ እዚ እናሃለኹ፣ በዚ ጸበባ እዚ ርእሰይ እናገለጽኩ፣ ንዓኻ ንኽብርኻ፣ ነቶም ኣብዛ ምድሪ እዚኣ ተጨኒቖም ዓቕሎም ጸቢብዎም ዘሎ ሲኦል መጺኣ ክትውሕጦም ደልያ ዘላ ምድሓን ግበረሎም። ኣሜን፣ ኣሜን፣ ኣሜን። በዓል ማቱሳላ 969 ዓመት ኣብ ገጽ ምድሪ ክነብር ከሎ እቲ ዝዓበየ መዋእል ዝገበረ ሰብ እሱ እዩ። ዳርጋ 1000 ዓመት ማለት እዩ። እንታይ ኢሎም ይልምኑ ነይሮም? ነቲ ህዝቢ ካብቲ ዝገብሮ ዘሎ ዓመፃ፣ ካብ ዘለዎ ክፍኣት እግዚኣብሔር ከድሕኖ ይጽልዩ ነይሮም። ጸሎት ይጽልዩ ነይሮም። የገርመኩም ዳ የገርመኩምን? የገርም እምበር። ምክንያቱ እዞም ሰባት እዚኣቶም ደመና ምስክር የብሎምን። መንፈስ ቅዱስ ኣይወረደን። ጎይታ የሱስ ክርስቶስ ኣይተሰቕለን። ደም የሱስ ክርስቶስ ኣይፈሰሰን። ሲኦል ኣይተዓጽወን። ብልሒ ሞት ኣይጠፍአን። ነቢያት የለውን። ሃዋርያት የለውን። ከመይ ገይሮም ሕልና ኣምላኽ ፈሊጦም እዮም ነቲ ህዝቢ ዝጽልይሉ ዝነበሩ? ንሳቶም ምስ ከዱ ዘመነ ጣዕሳ መጺኡ ነታ ምድሪ እቲኣ ብናይ ማይ ኣይሂ ገይሩ እግዚኣብሔር ኣጥፊእዋ። ንሕና ግና እግዚኣብሔር ብኸንዲ ዝኣክል ደመና ምስክር ተኸቢብና ከለና ኣብ ቅድሚ እግዚኣብሔር መጺና ልብና መጀመርያ ምስ ርእስና ንቃለስ እሞ፣ ነፍሰይ ተጋጊኺ ኣለኺ፣ ናይ ምሕረት ኣዋጅ ኣብ ነፍሲ ወከፍ ክፍሊ ህዋሳት ኣካላተይ ይእውጀልኩም ኣለኹ ኢልኩም መለኸት ንፍሑ። መለኸት ንፍሑላ ነቲ ኣካላትኩም። ኩሎም ክፍሊ ህዋሳት ኣካላትኩም ኣብ ትሕቲ መቆጻጸርያ ኮይኖም፣ በቲ ንስኹም ዝወሰንኩምሎም ዝደረትኩምሎም ፍልጠትን ኣእምሮን ተመሪሖም ንኹለን ነፍሳት ክጽልዩ ኢለኒ። እተን ነፍሳት ክሓውያ እየን። እተን ነፍሳት ክድሕና እየን። ሸውዓተ ወይ ሸሞንተ መዓልታት ይገብር። እግዚኣብሔር ሲ ናብ ኣስመራ ወሲዱኒ ብሕልምስ፣ ደሓር ዒድ ኣልፈጠር ድዩ ዒድ ኣልገለ እዩ ነይሩ መስለኒ። ኣብቲ ፒያሳ ሚካኤለ ብዙሓት ሙስሊም ነይሮም። እዞም ሙስሊም እዚኦም ሲ እንታይ እዮም? ኣብ ኢደይ ካበይ ከም ዘምጸኽዎ፣ ከመይ ኢለ ከም ዝመጽእ ኣይፈልጥን። ጨው ይመጽእ እሞ ንነፍሲ ወከፎም ጨው የብልዖም። ጨው ከብልዖም ከሎ ከምዚ ኢሎም ይብሉኒ። ብልዕ ምስ ኣበልዎ፣ ጥዕም ምስ ኣበልዎ፣ ናብ ጽሉል ናብ ዕብዳን ተቐይሮም። ምኽንያቱ ክምቅር መዓት እዩ። ሃባ፣ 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 ሃባ ክብሉ ንኣሽሓት ሙስሊም ክህቦም። ኣቶም ሰባት ቀሊል ኣይኮነን እዚ ነገር። ጨው ማለት፣ ውይ! ጨው፣ ጨው። እንታይ ገይረሎም ኣነ? እንታይ ኢለዮም ነዞም ሰባት እዚኣቶም? እንታይ ይፈልጦም ኣነ? ኣይፈልጦምን እየ። ኣነ ኣይፈልጦምን እየ፣ መንፈስ ኣምላክ ግን ኣይፈልጦም። ኣብ ተሰወረትን ኣብ ተሓብአትን ገዛ ኮይነ ምድሓን ነፍሳት እንተዘይገበርካ፣ ዕዮኻ ዶ ኣብ መንገዲ ከተቋርጾ ኢኻ ኢለዮ ንእግዚኣብሔር። ነዘን ነፍሳት ኣበይ ኢኻ ከተእትወን? ኣቦ ኮንካ ካብ ምድሪ ከም ዝኣመሰለ ምኽሪ ዝመኸረካ የለን። በይንኻ እዚ ምኽርታት እዚ ጌርካዮ፣ ነፍሳት ክድሕኑ፣ ሰብ ብሓሳቡ ክበጽሖ ዘይክእል ግብሪ ጌርካስ፣ ሕጂ ከም ዘይሰራሕካ ኮንካ ኢድካን እግርኻን ኣጣሚርካ ስቕ ክትብል ኣይከኣለካን እዩ ኢለ ዝጸሊ ነይረ። ደሓር ጸሎት ግብሪ መልሲ ኮይኑ መጺኡ። ጨው። ሽዑ እተን ነፍሳት ሓውየን። ኣብ ዓለም እንተወሓዱ 2 ቢልዮን ዝኾኑ ሙስሊም ኣለዉ። ብባዮሎጂካል ግሮዝ ዝዓበዩ እዮም። ዝፈልጥዎ ነገር የብሎምን። ነዞም ሰባት እዚኣቶም እግዚኣብሔር እንታይ ክገብር ከም ዘለዎ ክሳዕ ሕጂ ኣብ ርድኢት ኣእምሮና ዋላ ሓንቲ የለን። ዝበልናዮ ነገር ከኣ የለን። ክንጽሊ ግን ኣይግባኣና። ኣሜን ዶ? ይሰምዖ እዩ። ጸሎትና ይሰምዖ እዩ። ኣቦታትና ከምኡ እዮም። መቂርዎም ዶ ነይሩ እዩ? ጥዒምዎም ዶ ነይሩ እዩ? ካብቲ ጎኖም ዘሎ፣ ርሑቖም ዘሎ፣ ቀረቦም ዘሎ ጽቡቕ ነገር ስለ ዝረኸቡ ድዮም? ኣይኮነን። ንሕና ውሉድ እግዚኣብሔር ነዛ ምድሪ እዚኣ ጨው ምድሪ ክንኮና፣ ብርሃን ናይዛ ምድሪ እዚኣ ክንከውን፣ ሕሬት ካብ ኣምላኽ ካብ ኮነ፣ ብርሃን በሪህና ዘይንበርሃሉ እንታይ ምኽንያት ኣለና? ጨው ኮይንና ዘይንምቅረሉ እንታይ ምኽንያት ኣለና? ስለዚ በቲ እግዚኣብሔር ዝሃበና መቐረት፣ ጣዕምናን መቐረትናን ንኽብሪ እግዚኣብሔር ዘንጸባርቕ ክኸውን፣ መጀመርያ ንርእስኹም ኣብ ቁጽጽር ናይ እሳት መንፈስ ቅዱስ ኣቐምጥዋ። ሽዑ ክትዕወቱ ኢኹም። ኣብ ቤት ኣቦይ ብዙሕ ማሕደር ኣሎ ኢሉ። እቲ ተዘይህሉስ ምበልኩ ነይረ እዩ። ስለዚ ተመሊሸ ክመጸኩም ክወስደኩም እየ። እዚ ብሁል እዩ። ጎይታ ብቓል እተዛረቦ ካብ እቲ ቃላቱ ክሓልፍ፣ ሰማይን ምድርን ክሓልፍ ኢሉ ተዛሪቦ እዩ። ኪዳን ዝኣተወ ኣምላኽ እዩ። ኣሜን ዶ? ስለዚ ምእንቲ እቶም ተወጊኦም ዝሞቱ ደቂ ጓል ህዝበይ ክበክስ፣ ርእሰይ ዔላ ማይ፣ ኣዒንተይ ማይ ፍልፈል ንብዓት ነይሩ እንተዝኸውን፣ መን ምሃበኒ? መን ምሃበኒ? ምእንቲ እቶም ተወጊኦም ዝሞቱ፣ ብሓጢኣት ተወጊኦም ዝሞቱ፣ ብዓመጻ ተወጊኦም ዝሞቱ፣ ህዝቢ ህዝብኻ ዝበሃሉ፣ ምእንቲ እዚኦም ክጽልስ ኣዒንተይ ማይ ፈልፋሊ ንብዓት ነይሩ እንተዝኸውን መን ምሃበኒ? ኣብ 37 ህዝቅኤል ብዙሓት ንቑጻት ዓጻጽምቲ ርእየ ኢሉ። ኣንታ ወዲ ሰብ፣ እዘን ነፍሳት እዚኣተን ህያውያን ዶ ክኾና እየን ኢልዎ። ጎይታይ ንስኻ ትፈልጥ ምስ በሎ፣ ኡፍ በለለን እዩ። እንታይ ማለት እዩ? ትንፋስ ናይ ሓደ ሰብ ሲ ነዘን ኩለን ነፍሳት ኡፍ ምስ በለስ፣ ዓጽሚ ናብቲ ግቡእ ቦትኡ፣ ኢድ ናብ ኢዱ፣ እግሪ ናብ እግሩ፣ ኩሉ ኣካላት ኣብ በቦትኡ ኣትዩ ጠጠው ኢለን፣ ህያውያን ነፍሳት ከኣ ኮይነን። እዚ ባርያ እግዚኣብሔር ዝረኣዮ እዩ። ኣብ ምድሪ ዘለዉ ሰባት ኩሎም ብመከራን ብጸበባን ዓቕሎም ጸቢቦም ጨኒቕዎም፣ እኖ ኣብ ምድሪ ተዛሕሲሖም ተሪፎም ዘለዉ ቁጽርን ስፍርን የብሎም። ኣካል ሰብነት ናይ ጎይታ የሱስ ክርስቶስ ቃል እግዚኣብሔር ሰሚዖም ብኣእምሮ ዓመጻ ተማሪኾም ሰይጣን መሐንኮሊ መዐንቀፊ ገይሩሎም ኣብ ምድሪ ተዛሕሲሖም ዘለዉ ቁጽሮም ክንደይ እዮም? ማልያን ቁጽርን ስፍርን የብሎምን። ነዚኣቶም ክንጸልየሎም መብትናን ግዴታናን እዩ። ኣሜን ዶ? መን ኣሎ ንርእሱ ደሸነፈ? ኩልኹም ሕጂ እንታይ ትብሉ? ኣነ የሸንፋ ትብሉ። ሓሶት። ኣይነሸንፋን ኢና። መንፈስ ቅዱስ ክሕግዘና ጥራይ ክኽእል ኣለዎ። ሓቀይ ደ ፓስተር ኣኽሊሉ? ሓቀይ ደ? መንፈስ ቅዱስ ክሕግዘና ኣለዎ። ሰብ ንርእሱ ከሸንፍ ኣይክእልን እዩ። ንርእስኻ ተኣሸኒፍካያ ኣብ ትሕቲ መቆጻጸርያ ናይ መንፈስ ቅዱስ ስለ ዝገበርካያ እግዚኣብሔር ብኣኻ ይሕጎስ። በቲ ትልምኖ በቲ ትጽልዮ ዘለኻ። ደቂ ኣንስትዮ ሒቖኽን ክትሓማ ክንደይ ኢኽን? ኣእጋርክን ዝሓመምክን፣ ክሳውድኽን ዝሓመምክን፣ ደረት ኣፍ ልብኽን ዝሓመምክን ክንደይ ኢኽን? ክትዛረበሉ ከማን ኣብ ቅድሚ ሰብ ዘሕፍረክን ዓይነት ሕማም ተወፂዕክን ከለኽን ዝርእየክን እግዚኣብሔር ጥራይ እዩ። ካብዚ ኩሉ እዚ ጸበባ ከውፃእክን ዝኽእል እግዚኣብሔር እዩ። ኢድ ኣምላኽ ዓባይ እያ። ንኩሉ ሰብ ይድንግጽ፣ ንኩሉ ሰብ ይርህርህ። ዝረስዕኒ እግዚኣብሔር ረስዕኒ እዩ ትብሉ ኣለኹም። ደቂ ኣንስትዮ ዶ ፍረ ከርሰን ክርስዓ ክሳዕ ክንዚ ይከኣለን እዩ። ንሳተን ዋላ ከምኡ ተግበራ፣ ኣነ ግና ኣብ ኢደይ ወቂጠኪ እየ። ኣብ ኢደይ፣ ኣብ ገናዕ ኢደይ ወቂጠኪ እየ። ተሸሊምኪ ኢኺ። በብሽምኩም ንኩልኩም ፈልጠኩም እየ። ኮንግራቱሌሽን። ናብ ቤት እግዚኣብሔር ንኺድ ምሰሎኒ ተሓጎስ። ናብ ቤት እግዚኣብሔር ንኺድ ምሰሎኒ። እግዚኣብሔር ሃብታም እዩ። እግዚኣብሔር ብምስጋናኹም እዩ ዝህብትም። ወይ ከተትክይዎ ወይ ከተህብትምዎ። ኣነ ከህብትሞ ክእል፣ ከድክዮ ክእል። ብድንቁርናይ ከድክዮ ክእል። ድኽነት ድንቁርና እዩ። ስንፍና እዩ፣ ዕሽነት እዩ፣ ትህኪት እዩ፣ ውርደት እዩ፣ ሕስራን እዩ። ከም ምቁር ነገር ሃሪፍካ ጎይኻ ኸይድካ ከም ክዳን መሲልካ ትኽደኖ ነገር ኣይኮነን። መከራ መከራ እዩ፣ ጸበባ ጸበባ እዩ። ጸበባን መከራን ሕማምን ስቅያትን ድኽነትን ጸዊዕካ ተምጽኦ ኣይኮነ፣ ባዕሉ ዝመጽእ እዩ። ነዚ ባዕሉ ኣንካራርዩ ዝመጸካ ና ከመይ ጌርካ ኢኻ ንስኻ ከተውድቆ ትኽእል? ስለዚ እግዚኣብሔር ምእንታን ኣብ ዝኾነ ይኹን ጸበባናን መከራናን ህያው ኮይኑ ካብ ጸበባና መከራናን ነፃን ሓራን ከውፃና ቅልጽም እግዚኣብሔር ምሳና እዩ። ክብሪ ንእግዚኣብሔር ኣቦና ይኹን። ስለ ሰማዕኹም ቃል እግዚኣብሔር ክብርን ዕቤትን ውዳሴን ግርማን ንእግዚኣብሔር ኣቦና ይኹን። ኣብ መወዳእታ ክጽልየልኩም እየ፣ ክጽልየልኩም እየ። ኣሜን ዶ? ክጽልየልኩም እየ። በሉ ንጸሊ። ኣብ መንበር ስፋን ተቐሚጥካ፣ ኣብ ዝለዓለ ስፍራ ተቐሚጥካ፣ ናይ ካልእ ኣየገድሰንን እዩ ዘይትብል ኣምላኽ፣ ህዝብኻ ኣብ ምድሪ ከመይ ይጎሳቆል ከም ዘሎ ፈሊጥካ፣ ነቲ መከራን ጸበባን ባዕለይ ክወስዶ እየ ዝበልካ፣ ከማኻ ርሕሩሕ ኣምላኽ መን ኣሎ? ከመይ ጌርካ ርኢኻና? ከመይ ጌርካ ፈሊጥካና? ጸበባናን መከራናን ንስኻ ክትወስዶ ቁኑዕ ኮይኑ ተራእዩ እኳ ኣብ መስቀል መስዋእቲ ሰዊእኻዮ። ሕጂ እዘን ነፍሳት ኣብዚ ቅድሚኻ ዘለዋ ብዝሓመሞ ሕማም ተረሚሸን ተደቂሰን ተሰቢረን ተሰባቢረን ምእንታን ከይነብራ ብምሕዋይካ ሓውየን ብምጥዓይካ ጥዕየን ከም ቤተይ ክጋልባን ከም ፈረስ እግዚኣብሔር ኣቦይ ማዕረይ ክጎያን ክሳዕ ዝኽእላ ክትገብረን ሓይሊ ጉልበት ጥዕናኻ ኣባታተን ኮይኑ ክትሪኦ በቲ ዝሃብካየን ውህበት ጸጋ ናይ ፈውሲ፣ ፈውሲ ተጠቂመን ንገዘን ክኸዳ ዓቕምን ሓይልን ክትበን ብጎይታ ብኢየሱስ ክርስቶስ ስም ጸለይኩኝ፣ ጸለይኩኝ። ጸሎት እዚ ሰሚዕካዮ፣ ወፅዓ ናይ ነፍሳት ርኢኻዮ፣ ካብ ጸበባ መከራ ከተውፀን በዓል ፍታውን ፍቓድን ዝኾንካ ኣምላኽ ስምካን ዘለኣለም ዓለም ይባረኽ። ንዓበይትን ንናእሽቱን ንሓያላትን ንድኹማትን ንኹሎም እግዚኣብሔር ኣቦይ ማሪ እናፈወስካ እናሕዋኻ ከተሕውዮም ብመድሓኒና ብጎይታና ብኢየሱስ ክርስቶስ ስም ንጸሊ ንምን ኣለኹ። ክብረ ነቢየት ውዳሴን ግርማን ጥበብን ንዓኻ ይኹን። ኣሜን።